ኣበይ? ሃንየ እኮ ንዓይ። ኮኾበይ። ንዓይ እኮ ቢነይ። ሃየ። ከመይ? ሰላም ዶ ሄልየ? ምቅርተይ። ደሓን ዶ? ኣለኹ ምቅርተይ ማዕረግ። ናይቲ እያ ኮኾብ ባይቶ እያ። ዋው። ሰላም ድዩ? ደሓን ዶ ሚካለይ? ዋዋ፣ ቀርና ባጆ እንኳ ኣናቐትኩም። ዋው፣ ቲቲ። መቐረት ዓለም። ዋው። ኣለና፣ ኣለና። ኣይትንክዮ፣ ኣይትንክዮ። ገዛ ክመጽእ ትብል ንራኸብ ኢና። እሺ፣ እሺ፣ ንራኸብ ኢና። በቃ ንራኸብ ኢና፣ እሺ። ኣበይ ኢኻ ትፈልጣ? ዕዋላ ትብልኒ ኩሉ ሰዓት ክጥርጠር፣ ልብኺ ክረግእ ሓደ ሜላ ንፍጠር። ወትሩ ሻቕሎት ከመይ ኢለ ክሕልፎ? መፍትሒ ተኾነ ወላ ንቆልፎ። ንቆልፎ። ትቆለፍ። ትቆለፍ። ቆልፈ። ትቆለፍ። ኣይትጠራጠሪ። ትቆለፍ። ትቆለፍ። መንባ። ያው እምባይ ነብለ። ነነ። ካሊእ እዩ ሕዚ። ኩሉ እየ ዘማልእ ስራሕ ሰብኣይ። ኣብ ጓላት እስካዕ ክንድዚ ምእማን ትስእናና ኣለኽን እንዲኽን? እስካዕ ክንድዚ እምነት እማ ክትስእናልና የብልክንን። ኣይኮነን ዲ ቤተሰብ? እይዋ፣ እስካዕ ክንድዚ። ረረረረረረ። ኸይድክን፣ ኸይድክን ደቂ ኣንስትዮ። እምነት ባይዞ ወሳንነት እዩ። ኣብ ሓዳር እምነት እዩ ክህልዎ ዘለዎ እምበር፣ ብጓንጉሸር ቆሊፍካ፣ ገለ ቆሊፍካ ዝመጽእ መፍትሒ የለን። ቤተሰብ፣ የኾነ ድዩ? እዩ።